ሰላም ክቡራት ተኸታተልትና፣ ሎማዓንቲ ሒዘልኩም ቀሪበ ዘለኹ ውዕይቲ ዜና እያ። ሸር በሎ እታ ወዲ፣ ሸር በሎ፣ ሸር በሎ። እንታይ ዓይነት ጸማም ህዝቢ በጃኻ፣ ሸር በሎ። እዚኣ ሎማዓንቲ ሒዘልኩም ዘለኹ ደብረጽዮን ዝተናዘዛ ኣብ ቤተክርስትያን ውሽጢ ኮይኑ እዩ። ሸር በሎ፣ ሸር በሎ፣ በጃኹም ሸር በሎ። ካብቲኦም ምሩኻት ክሰደልና ዝቐነየ ኣብ ፈቐዶ ቲቪታት፣ ኣብ ቲቪታትና ክነሪኦ ዝቐነና ኩላቶም ሓስዮም ዝተሰርሐ ሸርሒ ከም ምዃኑ ነጊርና ኣሎ። እዚኣቶም ከዓ ምሩኻን ዘይኮኑ ንቤተሰቦም ክርኢ ኢሎም ዝሓለፉ ካብ ኤርትራ ንትግራይ ከም ምሩኻት ክረኣዩ ዝሰርሕዎ ድራማ እዩ ኢሉ ተናዚዙ ኢሎምና ኣለዉ። እሞ እቲ መሚእቲ ዝሃብኩኹም ሰባት ተለኹም ብለሱለይ በጃኹም። ጌጋ መልእኽቲ ኢና ሂብና። እቲ መልእኽቲ ጌጋ ስለ ዝኾነ መሚእትና ክትመልሱልና ንሓተኩም። የቐንየለይ።